ከመይ ውዒልኩም ዝኸበርኩም ተዓዘብትና? ሎሚ ፋርስን ፈረቓን ዝተዳለወ ዜና ሒዝና ቀሪብና ኣለና። ኣንባቢ ሳምሶን ሃይለ፣ ቀንዲ ነጥብታቱ ይስዕብ። ውጽኢት ሃገራዊ ፈተና ማእከላይ ደረጃ ተገሊጹ። ኣብ ከረን ኣብ ምሕደራ ጸጋታት ዓሳን ምክልኻል ብከላ ምንጭታት ማይን ዘተኮረ ዘተ ተኻይዱ። ግጥማት ኩዕሶ እግሪ ሴካፋ ሎሚ ብዝካየድ ጸወታ ክዛዘም እዩ። ኣብ መንጎ ሩስያን ዩክሬንን ስምምዕ ምልውዋጥ እሱራት ተበጺሑ። ኣብ ኣሜሪካ ህቦብላዊ ማዕበል ብዝፈጠሮ ስግኣት ህጹጽ ናይ እዋን ሓደጋ ድንጋገ ተኣዊጁ። ሩስያን ቻይናን ንፖሊሲታት ኣሜሪካ ኣብ ጉዳይ ሶርያ ወቒሰን። ውጽኢት ናይቲ ካብ 13 ክሳብ 15 ሰነ ኣብ መላእ ሃገርን ስዑዲ ዓረብን ዝተዋህበ ሃገራዊ መልቀቒ ፈተና ማእከላይ ደረጃ ዓመተ ትምህርቲ 2018/19 ትማሊ 29 ነሓሰ ብወግዒ ተገሊጹ። ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ኣዜብ ብርሃነ ከተቕርቦ እያ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ሃብተ ኣስፋሃን ንኤሪና ኣብ ዝሃቦ ሓበሬታ፣ ኣብ ናይ ሎሚ ዓመት ፈተና ኣብ መላእ ሃገር ካብ ዝርከባ 412 ናይ ማእከላይ ደረጃ ኣብያተ ትምህርቲ ካብ ዝተሳተፉ 51,138 ተምሃሮ ሻምናይ ክፍሊ፣ እቶም 60 ሚእታዊት ከም ዝሓለፉ ገሊጹ። ምስ ናይ ዝሓለፈ ዓመት ክነጻጸር እንከሎ፣ መጠን ምሕላፍ ተምሃሮ ናይ 1.8 ሚእታዊት ዕቤት ከም ዘመዝገበ ዝጠቐሰ ኣቶ ሃብተ፣ ዝለዓለ ነጥቢ ካብ ዘምጽኡ ተምሃሮ ደቂ ኣንስትዮ 56 ሚእታዊት ከም ዘቑማ ገሊጹ። ካብዞም ተፈቲኖም ዘለዉ ዳርጋ እተን ዝበዝሓ ደቂ ኣንስትዮ ነይረን፣ 50.4 ሚእታዊት ይኾና ማለት እዩ። ካብዞም ዝጠቐስኩም ተምሃሮ 60 ሚእታዊት ከኣ ናብ ዝቕጽል ናብ ታሽዓይ ክፍሊ ሓሊፎም። ብጾታ ክንሪኦ ከለና ዳርጋ ብዙሕ ፍልልይ የብልና ብደቂ ተባዕትዮን ደቂ ኣንስትዮን። ደቂ ተባዕትዮ 50.4 ሚእታዊት ክሓልፉ ከለዉ፣ እተን ዝተረፋ ከኣ 49.6 ከኣ ደቂ ኣንስትዮ ሓሊፈን ማለት እዩ። ካልእ እዞም ኣዝዮም ንፉዓት ተምሃሮ፣ ኣዝዮም ንፉዓት ተምሃሮ እንብሎም ገምጋም ውጽኢቶም 90ን ልዕሊኡን ዝኾኑ 934 ተምሃሮ ኣለዉና። እዚኦም ኣቨረጆም 90ን ልዕሊ እቶም ኣዝዮም ንፉዓት ተምሃሮ እዮም ማለት እዩ። ካብዚአን ካተን ዓብለልቲ ኮይነን ተረኺበን ዘለዋ ደቂ ኣንስትዮ እየን። 524 ደቂ ኣንስትዮ ነይረን ማለት እዩ። ዓውድታት ትምህርቲ ቋንቋ እንግሊዝ፣ ማሕበራዊ ትምህርቲ፣ ቁጽሪ፣ ሓፈሻዊ ስነ ፍልጠትን ናይ ዜግነት ትምህርትን ዘጠቓለለ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2018/2019 ካብ 13 ክሳብ 15 ሰነ ኣብ መላእ ሃገር፣ ከምኡውን ኣብ ሪያድን ጅዳን ስዑዲ ዓረብ ኣብ ዝርከብ መፈተኒ ማእከላት እዩ ተዋሂቡ። ጨንፈር ሃብቲ ባሕሪ ዞባ ዓንሰባ ምውህሃድ ፍልጠትን ምሕደራ ጸጋታት ዓሳን ከምኡውን ሳዕቤናት ደረቕን ፈሳስን ጓሓፋት ኣብ ምንጭታት ማይ ኣብ ምእላይ ዘተኮረ ዓውደ ዘተ ብ28 ነሓሰ ኣብ ከተማ ከረን ኣካይዱ። እቲ ዓውደ ዘተ ንቕሓትን ኣፍልጦን ተሳተፍቲ ኣብ ኣተኣላልያን ሳዕቤናትን ደረቕን ፈሳስን ጓሓፋት ክብ ብምባል ኣብ ከም ዲጋ፣ ሓጽቢ፣ ዛራ፣ ዒላን ካልእን ምንጭታት ማይ ዝስዕብ ብከላ ንምንካይን ንምግታእን ዝዓለመ እዩ ነይሩ። ሓላፊ ጨንፈር ሚኒስትሪ ሃብቲ ባሕሪ ኣቶ መሓሪ ሃብተገርግሽ ኣብ ዘስምዖ ቃል፣ ኣብ ዒላ በርዒድን ሙሻን ዝርከባ ዲጋታት ምስ ዘለወን ጂኦግራፊያዊ ቅርበት መነባብሮ ህዝቢ ጽቡቕ ኣስተዋጽኦ ይገብራ ስለ ዘለዋ፣ ነተን ካልኦት ተመሳሳሊ ኣበርክቶ ክህልወን ምስራሕ ኣገዳሲ ከም ዝኾነ ኣነጺሮም። ግዝያዊ ዋና ዳይረክተር ክፍሊ ሕርሻን መሬትን ወይዘሮ ክብራ ገብረመስቀል ብወገና፣ እተን ኣብ ዝሓለፋ ሒደት ዓመታት ዝተሰርሓ ሓጽብታት ምስ መጠነ ንኡስ ውሁድ ሕርሻ ዝተኣሳሰራ ምዃነን ብምጥቃስ፣ ቀጻልነት ውሕስነተን ብኮም ዝመርሖ ምፍዋስ ማይ ኩዖታት ስለ ዝረጋገጽ፣ ዕጡብ ኣቓልቦ ክወሃበን ኣዘኻኺራ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ከባቢ ሓሽፈራይ እትርከብ ሓጽቢ ከትርታት ክስርሓላን ተጠቀምቲ ሓረስቶት ማሕበራት ተራድኦ ክምስርቱን፣ ኣብ ትሕቲ ዲጋ ሙሻ ዝሰላሰል ዘሎ ዝምስገን ሕርሻዊ ልምዓት ቀጻልነት ንኽህልዎ ማይ ኩዖታታ ክፍወስ ዝብልን ካልእን ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘመሓላለፎ መልእኽቲ፣ ጥቕምን ረብሓን ዓሳ ኣብ ማሕበረ ቁጠባዊ ህይወት ዜጋታት ብሓፈሻ፣ ኣብ ገጠራት ዝነብሩ ድማ ብፍላይ ልዑል ምዃኑ ብምጥቃስ፣ ኣብ ሕብረተሰብ ንምስራጹ ሓያል ስራሕ ከም ዘድሊ ኣገንዚቦም። ኣብ ዞባ ዓንሰባ ካብ ዝርከባ 18 ዲጋታት ኣብተን 12 ዓሳታት ናይ ምፍራይ መስርሕ ኣተባባዒ ስለ ዝኾነ፣ ኣብተን ዝተረፋ ንምትእትታው መደብ ከም ዘሎ እዩ ዝግለጽ። ኣብ ዞባ ጋሽ ባርካ ብመንጽርቲ ኣብ ዝርግሐ ትካላት ትምህርቲ ተጨቢጡ ዘሎ ዓወት ተሳታፍነት ዕድሚኦም ንትምህርቲ ዝኣኸለ ቆልዑ ግን ኣብቲ ዝድለ ደረጃ ከም ዘይበጽሐ ብ28ን 29ን ነሓሰ ኣብ ከተማ ባረንቱ ኣብ ዝተኻየደ ገምጋም ተገሊጹ። ንጸብጻብ ወኪል ኤሪና ኣካል መብራህቱ ገረመስቀል ገረዝጊሄር። ኣብ ዓመተ ትምህርቲ 2018 2019 ኣብ መስርሕ ምምሃርን ምስትምሃርን ኣተኲሩ መግለጺ ዝሃበ ዳይረክተር ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም፣ ኣብ ተሳታፍነትን ዝርግሐ ትካላት ትምህርትን ምድላዋትን ምጅማር ትምህርትን ዘጋጥሙ ማሕንቆታትን ፍታሓቶምን፣ ሱፐርቪዥናዊ ስራሓት፣ ተወሳኺ ካሪክለማዊ ንጥፈታት፣ ስፖርታዊ፣ ባህላውን ትምህርታውን ቅነታት፣ ከምኡውን ስልጠና መማህራን ብዝምልከት ብልጫታቱን ድኻማቱን ዘነጽር ብኣሃዛዊ መረዳእታ ዝተሰነየ መብርሂ ኣቕሪቡ። ብደረጃ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 516 ትካላት ትምህርቲ እኳ እንተለዋ፣ ካብቲ ኣብ ክሊ ዕድመ ትምህርቲ ዝርከብ ነባሪ ናይቲ ዞባ ኣስታት 130,000 ቆልዑ ኣብ መኣዲ ትምህርቲ ይሳተፉ ከም ዘየለዉ፣ እዚ ድማ ቀንዲ ብድሆኦም ምዃኑ ዝጠቐሰ መምህር መሓመድ ዓሊ፣ ምምሕዳራት ኣብ ምእራም እቲ ተርእዮ ምትሕብባሮም ከዕዝዙ ጸዊዑ። ኣብዚ ዝተዛዘመ ዓመተ ትምህርቲ ኣብ ኩሉ ደረጃታት ካብ ዝተሳተፉ ተምሃሮ፣ እቶም 74 ሚእታዊት ናብ ዝቕጽል ደረጃ ክሓልፉ እንከለዉ፣ 18 ሚእታዊት ከም ዝተረፉ፣ 8 ሚእታዊት ድማ ከም ዘቋረጹ ዝጠቐሰ መምህር መሓመድ ዓሊ፣ ናይ 11 ክፍሊ ትምህርቶም ዝዛዘሙ 600 ደቂ ኣንስትዮ ዝርከብኦም 1358 ናይ 12 ክፍሊ ትምህርቶም ንምዝዛም ናብ ሳዋ ከም ዝወረዱ ኣብሪሁ። ኣብቲ ገምጋም ጎሊሑ ኣብ ዝተንጸባረቐ ጉዳይ፣ ካብ መኣዲ ትምህርቲ ወጻኢ ዘለዉ ቆልዑ ብምትኳር፣ ኤሪና ዝተወከሰቶም ኣመሓደርቲ ንኡሳን ዞባታት ኣብ ዝሃብዎ ርእይቶ፣ እቲ ተርእዮ ኣሰካፊ ከም ዝኾነ፣ ጠንቁ ድማ ትሑት ንቕሓትን ማሕበረ ቁጠባዊ ጸገማትን ከም ዘጠቓልል ብምግላጽ፣ ነዚ ተርእዮ እዚ ብምምሕያሽ፣ ኣብ ዓመተ ትምህርቲ 2019 2020 ርኡይ ውጽኢት ንምምዝጋብ ብዕቱብ ክሰርሑ ምዃኖም ኣረጋጊጾም። ሕጂ እንታይ እዩ እዚ ኣሃዝ እዚ? ሓደ ብዙሕ ተሪፉና ከም ዘሎ እንዲ ዘርእየና ዘሎ። ሕጂ ዋላ እቲ ዝርግሐ ኣዝዩ ብዙሕ ሰጒምና እንተሃለና፣ እቲ ጌርናዮ ዘለና ዝርግሐ ማዕረ ክንደይ ብቑዕ ኣገልግሎት ይህብ ኣሎ ወይ ክንደይ ዝኣክል ተሳታፍነት ናይ ተምሃሮ ብመንጽር እቲ ብዝሒ ህዝቢ የማልእ ኣሎ ዶ የለን ሓደ ስእሊ ሂብና ኣሎ ማለት እዩ። ስለዚ ንዕኡ ኣብ ግምት ብምእታው ቅድሚ 2 ዓመት ወይ ቅድሚ ዓመት ኣቢልና እውን ነብሲ ወከፍ ቤት ትምህርቲ ክንፍትሽ ፈቲና ማለት እዩ። ትሕቲ ብቕዓት ዝሰርሓ ዘለዋን ልዕሊ ብቕዓት ዝሰርሓ ዘለዋን። ስለዚ ካብዘን 516 ቤት ትምህርታትና 148 ትሕቲ ብቕዓት ወይ ኣንደር ዩቲላይዝድ ኣለዋ ማለት እዩ። ብግቡእ ኣይተጠቐምናለን ኣለና። ሕጂ ነዘን ቤት ትምህርትታት እዚኣተን ብግቡእ ክንጥቀመለን እንተ ደኣ ኺኢልና፣ ብሓፈሻ ኸኣ ኣብዘን 516 ዘለዋና ከፊትናየን ዘለና ኣብያተ ትምህርቲ፣ ኣብ ውሽጠን ዘለዉ ክመሃሩ ዘይከኣሉ ብዝተፈላለየ ምኽንያት ንዓቶም ናብተን ቤት ትምህርትታት ከም ዝመጹ ክንገብር ሓደ ካብቲ ቀዳምነታት ንሕዞ እዩ ማለት እዩ። ብልክዕ እቲ ገምጋም ከምቲ ዝሰማዕናዮ ከምኡ እዩ። ምኽንያቱ ኣብ መኣዲ ትምህርቲ ዘየለዉ ቆልዑሲ ብዙሓት ከም ዘለዉ ተገምጊሙ፣ ካልእ እውን ተኸትብሎ ዘቋረጹ ከም ዘለዉ ተገምጊሙ፣ ካልእ እውን ተኸትብሎ ዝተረፉ ከም ዘለዉ ተገምጊሙ። ስለዚ ብዙሕ እንተኸትብሎ ዕዮ ገዛ ይጽበየና ከም ዘሎ ኣብቲ መኣዲ ናይቲ ትምህርቲ ካብቲ ገምጋም ዝወሰድናዮ መደብ እዩ። ስለዚ ነዚ እንተኸትብሎ ንምምሕያሽ ከኣ 2019 2020 ዝመጽእ ዘሎ መደብ እቲ ተገምጊሙ ዘሎ ድኽመታት ኣመሓይሽና እንሻላ እንተኸትብሎ ኣብ ንቡር ክነምጽኦ ክንፍትን ከም መደብ ወሲድናዮ ኣለና። ኣብ ንዞባና በቲ መጽናዕቲ ርኢናዮ ዘለና ዳርጋ ልዕሊ 6000 ኣቢሎም ኣብ ናይ ትምህርቲ ግዜ ዘሎ ዕድሚኦም ንትምህርቲ ዝኣኸለ እንድሕር ዘይመሃሩ ከም ዘሎ በቲ መጽናዕቲ ኣረጋጊጽናዮ ኣለና። እዚ ብቲ ናይ ክታበት ዝተራእየ ልዕሊኦም ክኾኑ ይኽእሉ እዮም። ሕጂ እቲ ዝቐለለ መንገዲ ምስቲ ሚኒስትሪ ትምህርቲ ናይቲ ዞባ እንታይ ኢና ተዘራሪብና ዘለና፣ ኣብተን ቀረባ ቀረባ ዝኾና ዓድታት እዚ ናይ መደብ ናይ ዓርዮም ዝበሃል እቲ ብክራሽ ጌርካሲ ዝቕጽለሉ መገዲ ንምፍጣር ኣብ ገለ ዓድታት ንሕና ክንከፍት ተረዳዲእና ኣለና። እቲ ካልእ እንተኾይና ኣብተን ዘለዋ ኣብያተ ትምህርቲ ነቲ ምምሕዳር ከባቢታት ሓንቲ ኮሚቴ ብደረጃ እቲ ምምሕዳር ከባቢ ከም ትውደብ ጌርካ እቶም ካልኦት ማሕበራትን መራሕቲ ጉጅለታት ናይ ህግደፍን ኣሳቲፍካ ኩላቶም ዝሳተፍሉ መገዲ ንምፍጣር እዩ እቲ መደብና ዘሎ። እቲ ቁጽሪ ግን ኣሰክፊ፣ ነዚ ንምጉዳሉ ግን ተበጊስና ኣለና። ውጽኢቱ ኣብ ዝቕጽል ዘሎ እዋናት። ንሕና ስጋብ 13,000 ዝኾኑ ህጻናት ካብ ትምህርቲ ተሓሪሞም ከም ዘለዉ ተረጋጊጹ ኣሎ። እዞም ህጻናት እዚኦም ኣብዚ ዝሓለፈ ናይ ክታበት ናይ ሚኒስትሪ ጥዕና ዝተረጋገጸ እዩ። እዚ ቁጽሪ እዚ ሕጂ ብዝተኻእለ መጠን ዳግመ ውደባ ኣካይድካ፣ ስጋብ ታሕቲ ወሪድካ፣ ኮሚቴታት ኣቑምካ፣ ዳህሳስ ምክያድ እዩ። ጸቕጢ ኣብቲ ሕብረተሰብ ምክያድ እዩ። ነቲ ክርዳእካ ዝኽእል ብጎስጓስ ክምሃር ከም ዘለዎ ምግባር እዩ። ነቲ ክርዳእ ዘይክእልካ ጸቕጢ ከድልዮ እዩ ብሰዓት እዚ። ምስ ኣጽናዕናዮ መጽናዕትና ኣቕሪብና፣ ኣበይ ኣበይ ደገፍ ዘድልዮ ቤት ትምህርትታት ክኽፈት ከም ዘለዎ ኣቕሪብና ኢና። እዚ ምናልባት ተዘይተገብረ ግዜ ክወስድ ይኽእል ይኸውን። ብእዋኑ ግን ንሕና እተን ኣድለይቲ ዝበሃላ ከባቢታት ብቐረባ ቤት ትምህርቲ ዘለወን እሞ ተሳትፎ ዘይብሎም፣ እዚ ጎስጓስ እናገበርካ፣ ነቲ ህዝቢ ነመሓደርቲ እውን ኣቐዲምና እዚ ሓበሬታታት እዚ ሂብናዮ ስለ ዝጸናሕና፣ ሕጂ እዚ ክንገብሮ ኢና ማለት እዩ። እቲ ጸገም እንታይ እዩ? ናይ መነባብሮ ጸገም እዩ። ናይ ቁጠባ ጸገም ኣሎ። እዚ ናይ መነባብሮ ጸገም ኣብ ዝተፈላለየ ናይ ስራሕ ማለት ሓደ ካብቲ ዓቢ ኣብዚ ከባቢና ኣሸጋሪ ኮይኑ ዘሎ እዚ ባህላዊ ዕደና እዩ። እዚ ባህላዊ ዕደና፣ ኩሉ እቲ ስድራ ቤታት ደቆም ሒዞም ኣብቲ ናይ ባህላዊ ዕደና እዮም ዝኸዱ። ዋላ ክመሃሩ ዝጸንሑ ቆልዑ ካብ ትምህርቲ ኣውጺኦም ናብቲ ባህላዊ ዕደና እዮም ዝወፍሩ። ሓረስቶት ንኡስ ዞባ ኣስማጥ ቅድሚ ክራማት ምእታዉ ኣብ መዳይ ምዕቃብ ሓመድን ማይን፣ ምምድማድ መሬት ሕርሻን ነቕልን ቀዳማይ ማሕረስን ዘድሊ ምድላዋት ስለ ዘካየዱ፣ ዘራእቶም ኣብ ጽቡቕ ኩነታት ከም ዘሎ ሓቢሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ያሲን ዑስማን ብወገኑ፣ ካብ ወርሒ ጉንበት ክሳብ 23 ነሓሰ ብጠቕላላ ኣብ 284 ሚሊሜተር ዝዓቐኑ ዝናብ ብምውቅዑ፣ ኣብ 4730 ሄክታር መሸላ፣ ኣብ 423 ሄክታር ብልቱግ፣ ኣብ 713 ሄክታር ጥረታት፣ ኣብ 6 ሄክታር ድማ ናይ ቅብኣት ኣዝርእቲ ለሚዑ ኣብ ደረጃ ጻህያይ ከም ዝበጽሐ ገሊጹ። ኣብ ከባቢታት ሃውሽ፣ ኦሮታ፣ ሸጋሊ፣ ኣስማጥ፣ እምበልድያይ፣ ሸኻ ወግረትን ኤራን ገለ ዘራእቲ ኣብ ደረጃ ምውላድ፣ ገለ ድማ ኣብ ጉስያ ከም ዝበጽሐ ዝሓበረ ኣቶ ያሲን፣ ሓረስቶት ምህርቶም ክሳብ ዝሓፍሱ ጥቡቕ ምክትታል ክገብሩ ተላብዮም። ንኹነታት ኣብቲ ንኡስ ዞባ ዝርከባ ሓሙሽተ ዲጋታት ብዝምልከት ድማ ብድበት መሊአን ካብ ስራሕ ወጻኢ ኮይነን ስለ ዘለዋ ዝምልከቶ ኣካል ቆላሕታ ክገብረለን ኣዘኻኺሮም። ሓረስቶት ምምሕዳራት ከባቢ ሻካ ወግሬትን ሮታን ኣብ ዝሃብዎ ርእይቶ፣ ኣብ መጻኢ ሚኒስትሪ ሕርሻ ምሩጽ ዘርኢ ብእዋኑ ከቕርበሎም፣ ንዝኾነ እንተታት ድማ ቀረብ መድሃኒት ጸረ ባልዕ ክወሓሰሎም ኣተሓሳሲቦም። ኣብ ንኡስ ዞባ ኣፍዓበት ጥዕና ጥሪት ብምውሓስ ዝህብኦ ምህርቲ ንምስሳን ዝዓለመ ዕዉት ወፍሪ ክታበት ተኻይዱ። በቲ ኣብ ዝተፈላለየ ከባቢታት እቲ ንኡስ ዞባ ዝተሰላሰለ ወፍሪ ኣስታት 7000 ጠለ በጊዕ፣ ከብትን መጽዓኛን ከም እተኸትባ ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ሓጎስ ገብረትንሳኤ ሓቢሮም። ኣብቲ ወፍሪ ዝተሳተፈ ሓኪም እንስሳ መንእሰይ ማሕሙድ ዓብደላ ብወገኑ፣ እቲ ሞያውያን ናብቲ ጥሪት ዝርከብኦ ቦታታት ብምንቅስቓስ ዝተኻየደ ወፍሪ ሳላ ምትሕብባር ህዝቢ ኣድማዒ ከም ዝነበረ ገሊጹ። ብ16 ነሓሰ ዝተጀመረ ግጥማት ኩዕሶ እግሪ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ ሎሚ ብዝካየድ ክልተ ግጥማት ክዛዘም እዩ። ብመሰረት ዝወጸ መደብ ድማ ሎሚ ካብ ሰዓት 1 ድሕሪ ቀትሪ ሃገራውያን ጋንታታት ሩዋንዳን ቡሩንድን ንደረጃ፣ ሃገራውያን ጋንታታት ኬንያን ኡጋንዳን ድማ ንዋንጫ ክጻወታ እየን። ብዘይካዚ እውን መዛዘሚ ስነ ስርዓት ናይዚ ንፈለማ እዋን ዝተኻየደ ግጥማት ክካየድ እዩ። ኣገልግሎት ቴሌቪዥን ኤርትራ ካብ ሰዓት 3 ጀሚሩ ነቲ መዛዘሚ ስነ ስርዓትን ንዋንጫ ዝግበር ግጥምን ብቐጥታ ክፍንዎ ምዃኑ ንሕብር። ኣብዚ ናይ ሎሚ ዓመት ብዓይነቱ ናይ ፈለማ ዝኾነ ግጥማት ኩዕሶ እግሪ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ 10 ሃገራውያን ጋንታታት ማለት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ታንዛንያ፣ ኬንያ፣ ቡሩንዲ፣ ሩዋንዳን ኡጋንዳን ሶማልያን ክሳተፋ እየን። ዝኸበርኩም ተዓዘብትና፣ ዝቕጽል ዜና ሃገራት ወጻኢ እዩ። ምሳና ጽንሑ። ኣብ መንጎ ሩስያን ዩክሬንን ብዝተበጽሐ ስምምዕ ምልውዋጥ እሱራት፣ ሩስያ ንማያዊ ግዝኣታ ብምጥሓሶም ኣብ ዝሓለፈ ዓመት ዝሓዘቶም 24 ኣባላት ሓይሊ ባሕሪ ዩክሬን ዝርከብዎም ሎሚ 30 ነሓሰ ንመንግስቲ ዩክሬን ክርከቡ ምዃኖም ተገሊጹ። ዛጊት ብዛዕባ እቲ ተበጺሑ ዝተባህለ ስምምዕ ብክልቲኦም ወገናት ዝወጸ ወግዓዊ መግለጺ እኳ እንተዘየለ፣ ብዩክሬን ተቐይዶም ዝጸንሑ ኣባላት ሰራዊት ሩስያን ብንጥፈታት ስለላ ዝተኸሰሱ ዜጋታት ሩስያን እውን ናብ ሃገሮም ክምለሱ ምዃኖም እዩ ተቓሊሑ። ወግዓውያን ማዕከናት ዜና ሩስያ ዝኾና ኢንተርፋክስን ታስን ብወገነን፣ ውሩይ ዓያዪ ፊልም ዝርከቦም ሓያሎ ዩክሬናውያን ናብ ከተማ ሞስኮ ናብ ዝርከብ ቤት ማእሰርቲ ተሰጋጊሮም ነቲ ዝካየድ ናይ ምልውዋጥ እሱራት መስርሕ ይጽበዩ ከም ዘለዉ እየን ብ29 ነሓሰ ሓቢረን። እንተኾነ ግን መንግስቲ ዩክሬን ብ30 ነሓሰ ኣብ ዘውጽኦ መግለጺ፣ ዛጊት ምስ ሩስያ ዝተኻየደ ምልውዋጥ እሱራት ከም ዘየለ፣ ብዛዕባ እቲ ጉዳይ ዝካየድ ዝርርብ ድማ ገና ከም ዘይተዛዘመ ኣፍሊጡ። ስምምዕ ምልውዋጥ እሱራት ሩስያን ዩክሬንን ኣብ መንጎአን ንዘሎ ጸገም ብዲፕሎማስያዊ መገዲ ንክፈትሕኦ ባብ ዘርሑ ምዃኑ ተንተንቲ ይገልጹ። ሩስያን ዩክሬንን ብመንጎኝነት ጀርመንን ፈረንሳን ኣብ ምብራቓዊ ሸነኽ ዩክሬን ኣብ መንጎ ዝንቀሳቐሱ ምስ ሩስያ ንምጽንባር ዝጠልቡ ዕጡቓትን ሰራዊት መንግስቲ ዩክሬንን ምቁራጽ ተኹሲ ክካየድ ኣብ 2015 ኣብ ከተማ ሚንስክ ቤላሩስ ኣብ ስምምዕ በጺሐን እኳ እንተነበራ፣ ዛጊት ግን ብምሉእነት ክትግበር ከም ዘይከኣለ እዩ ዝሕበር። ግጭት ዩክሬን ሓደ ካብ ቀንዲ ንሩስያን ሃገራት ምዕራብን ኣተፋኒኑ ዝርከብ ጂኦፖለቲካዊ ጉዳይ ምዃኑ ዝፍለጥ እዩ። ካብ ኣትላንቲካዊ ውቅያኖስ ዝተበገሰ ዶርያን ዝተሰምየ ህቦብላዊ ማዕበል ናብ ገማግም ኣሜሪካ ብሓፈሻ፣ ግዝኣት ፍሎሪዳ ድማ ብፍላይ ገጹ የምርሕ ብምህላው ህጹጽ ናይ እዋን ሓደጋ ድንጋገ ተኣዊጁ። እቲ ዝመጽእ ሰንበት 1 መስከረም ኣብ ወሰናስን ፍሎሪዳ ክበጽሕ ትጽቢት ተገይሩሉ ዘሎ ህቦብላዊ ማዕበል ኣስታት 209 ኪሎ ሜተር ኣብ ሰዓት ብዝሕንበብ ንፋስ ተሰንዩ ሓይሊ ክድልብ ልዑል ተኽእሎ ከም ዘሎ ዝእምት ትንቢት ኩነታት ኣየር ስለ ዘሎ፣ ዜጋታት ናብ ውሑስ ከባቢ ክጉዕዙን ዘድሊ ቅድመ ምድላዋት ክገብሩን ጻውዒት ቀሪቡ ኣሎ። ድሮ ግዝኣት ፍሎሪዳን ጆርጅያን ህጹጽ ናይ እዋን ሓደጋ ድንጋገ ክእውጃ እንከለዋ፣ ፕረዚደንት ትራምፕ ድማ ናብ ፖላንድ ከካይዶ ወጢኑ ዝነበረ ዑደት ከም ዘወንዘፎ ይቃላሕ ኣሎ። ፕረዚደንት ትራምፕ ኣብ ዝሃቦ ጋዜጣዊ መግለጺ፣ እቲ ህቦብላዊ ማዕበል ዘስዕቦ ዕንወት ገዚፍ ክኸውን ስለ ዝኽእል፣ ዘድሊ ሰብኣዊ ደገፍ ናብ ግዝኣት ፍሎሪዳ ከም እተላእኸ ኣፍሊጡ። እቲ ህቦብላዊ ማዕበል ከም ዝበጽሖ ኣብ ዝግለጽ ሸነኽ ፍሎሪዳ ዝርከብ ሃገራዊ ትካል ጠፈራዊ ምርምር ኣሜሪካ ማለት ናሳን ካልኦት ትካላትን እውን ክወርድ ካብ ዝኽእል ዕንወት ንምክልኻል ቅድመ ምድላዋተን ኣብ ምጽፋፍ ከም ዝርከባ ማዕከናት ዜና ኣጋዊሐን። ገማግም ማእከላይን ደቡባውን ሸነኽ ግዝኣት ፍሎሪዳን ገለ ክፋል ግዝኣት ጆርጅያን በቲ ህቦብላዊ ማዕበል ዝያዳ ክጽሎ ዝኽእል ምዃኑ ይግለጽ ኣሎ። ሩስያን ቻይናን ኣሜሪካ ኣብ ጉዳይ ሶርያ ንእትኽተሎ ዘላ ፖሊሲታት ደጊመን ወቒሰን። እተን ሃገራት ነዚ ወቐሳ እዚ ዘቕረባ፣ ኣሜሪካ ኣብ ሶርያ ኣብ ዝካየድ ዘሎ ኣህጉራዊ ምርኢት ንግዲ ኣብ ልዕሊ ዝሳተፋ ዘለዋ ሃገራት እገዳ ከተጽንዕ ከም እትኽእል ድሕሪ ምጥንቃቓ እዩ። እቲ መጠንቀቕታ 8 ዓመታት ዘቑጸረ ቅልውላው ሶርያ ሰላማዊ ፍታሕ ከይረክብን ዳግመ ህንጸት ብውግእ ዝዓነወ ትሕተ ቅርጺ እታ ሃገር ከይሰላሰልን ዝዕንቅጽ ምዃኑ እየን ሩስያን ቻይናን ዝወቕሳ ዘለዋ። ኣብዚ ኣብ ከተማ ደማስቆስ ዝካየድ ዘሎ ኣህጉራዊ ምርኢት ብውሕዱ 38 ሃገራት ይሳተፋ ምህላወን እዩ ዝግለጽ ዘሎ። እዚ ካብ 28 ነሓሰ ክሳብ 6 መስከረም ዝቕጽል ምርኢት ዝዓነወ ትሕተ ቅርጺ ሶርያ ዳግም ንምሕዋይ ዘተባብዕ ስጉምቲ ምዃኑ ናይ ቀረባ ተዓዘብቲ ይገልጹ። እቲ ምርኢት ብሰንኪ ውግእ ካብ 2011 ክሳብ 2017 ናብታ ሃገር ከም ዘይተኻየደ ጸብጻባት የረድኡ። ኣብ 2017 ብዝተበጽሐ ስምምዕ ሰላም ዕጥቆም ብምውራድ ናብ ፖለቲካዊ መስርሕን ሰላማዊ መነባብሮን ተጸንቢሮም ዝጸንሑ ኣባላት ዕጡቕ ጉጅለ ፋርክ ነበር ብመንግስቲ ኮሎምቢያ ዝተኣትወሎም መብጽዓ ከም ዘይተተግበረን ከም እተኻሕዱን ብምግላጽ ዳግማይ ናብ በረኻታት ወጺኦም ዕጥቆም ኣልዒሎም ከም ዘለዉ ብምግላጾም ኣብታ ሃገር ዘስግእ ኩነታት ከም እተኸሰተ ሓቢሮም። እቲ ብክልተ ካብ ቀንዲ ሰበ ስልጣን ፋርክ ዝነበሩ ዝተመርሐ ጉጅለ ኣንጻር መንግስቲ ኮሎምቢያ መጥቃዕትታት ከካይድ ምዃኑ ብምግላጽ ኣባላት ዕጡቕ ሓይሊ ነበር ክጽንበርዎም ጸዊዑ ኣሎ። በዚ ድማ እቲ ድሕሪ ናይ 50 ዓመታት ግጭት ድሕሪ ቅድሚ 3 ዓመታት ኣብ መንጎ መንግስቲ ኮሎምቢያን እቲ ዕጡቕ ሓይልን ዝተበጽሐ ስምምዕ ሰላም ከይጠሓስ ዘስግእ ኮይኑ ምህላዉ ናይ ቀረባ ተዓዘብቲ ይገልጹ። ፕረዚደንት ኮሎምቢያ ኢቫን ዶኩ ኣብ ዝሃቦ ጋዜጣዊ መግለጺ፣ ነቶም ናብ ጫካታት ዝተመልሱ ኣባላት ፓርክ ነበር ንምህዳን ፍሉይ ሓይሊ ቆይሙ ከም ዘሎ ብምግላጽ፣ ብዛዕባኦም ኣገዳሲ ጸጥታዊ ሓበሬታ ንዝሃበ ገንዘባዊ ጉንዖ ተዳልዩ ከም ዘሎ ኣፍሊጡ። በቲ ብመንጎኝነት መንግስቲ ኪዩባ ዝተበጽሐ ስምምዕ ሰላም፣ ኣባላት እቲ ዕጡቕ ሓይሊ ብመንገዲ ሕቡራት ሃገራት ዕጥቆም ከም ዘውረዱን ናብ ሰላማዊ መነባብሮ ከም እተጸንበሩን ይዝከር። ኣብ መንጎ ኣሜሪካን ጣሊባንን እወታዊ ዝርርብ ይካየድ ከም ዘሎ ኣብ ዝግለጸሉ ዘሎ እዋን፣ ብዛዕባ ምውጻእ ሰራዊት ኔቶ ካብ ኣፍጋኒስታን ምዝርራብ ግና ግዜኡ ከም ዘይኣኸለ ላዕለዎት ኣዘዝቲ ሰራዊት ኣሜሪካ ገሊጾም። ንሳቶም ኣብ መግለጺኦም፣ እቲ ክልተኣዊ ዝርርብ ጽቡቕ ውጽኢት ይርከቦ እኳ እንተሎ፣ ምስቲ ዝርርብ ብምትእስሳር እቲ ናይ ምውጻእ መደብ ከም ኣጀንዳ ክለዓል ከም ዘይግባእ ኣገንዚቦም። ኣሜሪካን ጣሊባንን ኣብ ቀጠር ኣብ ዘካይድዎ ዘለዉ ዝርርብ፣ ኣብ ምውጻእ ሰራዊት ኔቶ ካብ ኣፍጋኒስታን ኣብ ኣፈናዊ ምርድዳእ ከም ዝበጽሑ እዮም ክገልጹ ጸኒሖም። በዚ ድማ፣ እዚ ብላዕለዎት ኣዘዝቲ ሰራዊት ኣሜሪካ ዝወሃብ ዘሎ መግለጺ፣ ምስቲ ተበጺሑ ዝበሃል ዘሎ ምርድዳእ ከም ዝጋጮ ናይ ቀረባ ተዓዘብቲ ይጠቕሱ። ኣሜሪካን ጣሊባንን ኣብዚ እዋን እዚ ኣብ ከተማ ኣደውሓ ናይ ታሽዓይ ዙርያ ዝርርብ የካይዱ ከም ዘለዉ እዩ ዝግለጽ። ይኹን እምበር፣ እቲ ዝርርብ ንመንግስቲ ኣፍጋኒስታን ዘይጽንበር ብምዃኑ፣ ውጽኢቱ ኣጠራጣሪ ምዃኑ ምስ ኩነታት እታ ሃገር ቅርበት ዘለዎም ወገናት ይእምቱ። ፕረዚደንት ኣፍጋኒስታን ኣሽራፍ ኣኒ ኣብ መንጎ ክልቲኦም ወገናት ክኽተም ንዝኽእል ስምምዕ ኣፍልጦ ከም ዘይህቦ ክገልጽ ከም ዝጸንሐ ኣይርሳዕን። ፓኪስታን ትማሊ 29 ነሓሰ ዕዉት ዝበለቶ ፈተነ ባሊስቲክ ሚሳይል ከም ዘካየደት ሓቢራ። እቲ ፈተነ ኣካል ንቡር ወተሃደራዊ ልምምድ ምዃኑ ዝሓበሩ ሰብ መዚ ፓኪስታን፣ ዓቕሚ ምክልኻል ሃገሮም ኣብ ምጉልባት እወታዊ ተራ ከም ዝህልዎ ኣረዲኦም። እዚ ሓድሽ ፈተነ ባሊስቲክ ሚሳይል፣ ፓኪስታን ምስ ህንዲ ኣብ ሓድሽ ምትፍናን ኣትያ ኣብ ዘላትሉ እዋን ብምክያዱ፣ ነቲ ኩነታት መሊሱ ከኽርሮ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ተንተንቲ ይእምቱ። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንዝጸንሐ ናይ ርእሰ ምምሕዳር መሰል ንዝህብ ቅዋም ድሕሪ ምስራዛ፣ እቲ ክልተኣዊ ዘይምቅዳው ከም ዝገደደ ዝፍለጥ እዩ። ብጉዳይ ዞባ ካሽሚር ንዓሰርተታት ዓመታት ተፈሓፊሐን ዘለዋ ህንድን ፓኪስታንን፣ ኣብ ዝሓለፈ ወርሒ ለካቲት ክሳብ ምልውዋጥ ደብዳብ ነፈርቲ ዝበጽሕ ሕድሕዳዊ ስጉምትታት ከም ዝወሰዳ ጸብጻባት የረድኡ። ክልተኣዊ ዘይምቅዳው ህንድን ፓኪስታንን ንጸጥታዊ፣ ፖለቲካውን ማሕበረ ቁጠባውን ኩነታት እቲ ዞባ ከይተረፈ ብኣሉታ ይጸልዎ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ናይ መወዳእታ ዜና። ኣብ ሜክሲኮ ኣብ ሳልስቲ እዚ ኣብ ባር ብዝተፈጸመ መጥቃዕቲ ባርዕ ህይወት 25 ሰባት ጠፊኡ። በቲ ኣብ ደቡባዊ ምብራቕ እታ ሃገር ዝተፈጸመ መጥቃዕቲ ዛጊት ቁጽሮም ዘይተፈልጠ ሰባት ከም ዝቖሰሉ ዝሓበረ ፕረዚደንት እታ ሃገር ኣንድረ ማኑዌል ሎፔዝ፣ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ ኣረዲኡ። እዚ መጥቃዕቲ ካብ ወርሒ ታሕሳስ 2018 ኣብታ ሃገር ካብ ዝተኻየደ ተመሳሳሊ ፍጻመታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝሓለፈ ወርሒ ሚያዝያ ኣብ ሜክሲካዊት ከተማ ቬራክሩዝ ኣብ ባር ብዝተፈጸመ ናይ ተመሳሳሊ መጥቃዕቲ ባርዕ 13 ሰባት ከም ዝሞቱ ናይ ሽዑ ጸብጻባት የረድኡ። ኣብ ሜክሲኮ ምትሕልላፍ ዕጸ ፋርስ ብዝጠንቁ ገበናት ዓመታዊ ኣሽሓት ሰባት ከም ዝሞቱ ይግለጽ። ዝኸበርኩም ተዓዘብትና፣ ዜና ዛዚምና ኣሎና። ሰናይ መዓልቲ።